ሰላም ሰላም ተኸታተልቲ ሃብታብ ኣካዳሚ፣ ሎማዓንቲ ቢዝነስ ኢንግሊሽ ዝብል ኣርእስቲ ኢና ሒዝና መፂና ዘለና። እዚ ድማ ምስ ቢዝነስ ኣብ ትካላት ይኹን ኣብ ኣኼባ፣ ኣብ ቴሌፎን ይኹን ብኣካል ኔጎሽየት ክትገብር ከለኻ ዝጠቕመካ ሓረጋትን ሰንተንስ ማለት እዩ። ስለዚ በብሓደ ክንሪአን ኢና፣ እንዳተርጎምናየን ድማ ክንከይድ ኢና ማለት እዩ። ስለዚ ቀዳመይቲ በታ ኢን ኤ ሚቲንግ ትብል ኣርእስቲ ኣላትና፣ ብኣ ክንጅምር ኢና። ኣብ ኣኼባ ከድልዩና ዝኽእሉ ሓረጋት ወይ ድማ ሙሉእ ሓሳባት ክንዕዘብ ኢና። ቀዳመይቲ፣ Can we move on to the next point? Can we move on to the next point? ዝኾነ ርእስቲ ተላዒሉ ዝጸንሕ እሞ እዚኣ ይኣኽለና፣ ናብታ ትስዕብ ወይ ናብታ ትቕጽል ነጥቢ ንስገር ወይ ንቐጽል ንምባል፣ Can we move on to the next point? Move on ምቕጻል እዩ፣ ኔክስት ስዕብ ማለት እዩ። ስለዚ Can we move on to the next point ኢልና ናብታ ትስዕብ ነጥቢ ዶ ክንቅጽል ማለት እዩ። ካልኣይቲ፣ Let's stick to the agenda. Let's stick to the agenda. ኣጀንዳ ማለት እቲ ወፂኡ ዘሎ ኣብ ኣኼባ ወይ ድማ ኣብኡ መዛረቢ ነጥቢ ወፂኡ ዘሎ ፖይንትስ፣ እቲ ኣጀንዳ ንብሎ እሱ እዩ። ስለዚ let's stick to the agenda። ሓንሳእ ሓንሳእ ኣርእስቲ ካብ ኣርእስቲ ይናጠር እሞ ቁሩብ ካብቲ ኣጀንዳ ወይ ካብቲ ፖይንትስ ወይ ካብቲ ሜይን ቶፒክ ትወፅእ ወይ ዳይቨርት ትገብር እሞ፣ ስለዚ can we please stick to the agenda ወይ ድማ let's stick to the agenda። ኣብኡ ስቲክ ንግበር፣ ካብኡ ኣይንውፃእ፣ ኣብኡ ፎካስ ጌርና ንዛረብ ማለት እዩ። ሳልሰይቲ፣ I would like to add something. I would like to add something. ዝኾነ ነገር ኣብ ዝርርብ ክህሉ ከሎ እንድሕር ፖይንት ዝውሳኽ ኣለካ ወይ ክትብሎ ትደሊ ነገር ተሎ፣ I would like to add something. ኣድ ምውሳኽ ማለት እዩ። Something ከዓ ሓደ ነገር፣ ሓደ ነገር ክውስኽ ምደለኹ። I would like፣ would ምደለኹ ማለት እዩ። ስለዚ I would like to add something ኢልካ ዝመሰለካ ወይ ናትካ ፖይንት ትውስኽ። ራብዐይቲ፣ I agree with you to some extent. I agree፣ agree ምስምማዕ እዩ፣ with you ምሳኻ፣ to some extent። ሓደ ሰብ ሓንቲ ፖይንት የምጽእ እሞ ሙሉእ ሙሉእ ምስኡ ይትሰማማዕ፣ ግን ገለ ጽቡቕ ፖይንት ወይ ትሰማማዓሉ ነገር ይህልዋ እሞ I agree with you to some extent, but ኢልና ንቕጽል። ኣብ ገለ ገለ እኳ ተሰማሚዐ ኣለኹ ምሳኻ፣ ግን እተን ዘይተሰማማዕነለን ፖይንት ሽዑ but ኢልና ብላዕሊ ንውስኸን ማለት እዩ። ስለዚ to some extent፣ extent to some length ማለት እዩ። ሙሉእ ሙሉእ ኣይኮንኩን፣ ግን to some extent ምሳኻ ተሰማሚዐ ኣለኹ። But ኢልና ሽዑ እተን ዘይተሰማማዕነለን ፖይንትስ ክንምልአን ንኽእል ኢና ማለት እዩ። ሓምሸይቲ፣ Could you clarify that? Could you clarify that? ክላሪፋይ ምንጻር እዩ። Could you clarify that? ሓደ ሰብ ሓንቲ ፖይንት ይዛረብ እሞ ግን ኣይትርዳኣና ወይ ድማ ከብርሃልና ንደልዮ ዝያዳ። ስለዚ could you clarify that? ክላሪፋይ ምብራህ ወይ ድማ ምንጻር ማለት እዩ። ስለዚ ትሕትና ዘለዎ ኣተሓትታ could you clarify that please ከዓ ንውሰላ ንኽእል ኢና to be more polite። ሻድሸይቲ፣ That's a great suggestion. ሰጀሽን ማለት ኣይድያ ወይ ድማ ርእይቶ። ሰብ ድሃቦ ሰጀሽን ይበሃል። ሓደ ሰብ ጽብቕቲ ፖይንት ወይ ንስኻ እውን ክትብላ ዝሓሰብካ ወይ something you agree with ይዛረብ እሞ that is a great suggestion ይብል ማለት እዩ። That's a great suggestion። ጽቡቕ ርእይቶ እዩ ወይ ጽቡቕ ሓሳብ እዩ ንምባል። ናይ መወዳእታ፣ Let's take a short break. Let's take፣ let us ማለት እዩ። Let's take a short break. ሾርት ሓጺር፣ ብሬክ ከዓ ዕረፍቲ እዩ። ስለዚ ሓጺር ዕረፍቲ ንውሰድ ብምባል ድማ let's take a short break ንብል ማለት እዩ። ኦኬ፣ እቲ ካልኣይ ቶፒክ ከዓ on the phone። እዚ ኣብ ኣኼባ ክንርኢ ጸኒሕና፣ ኣብ ቴሌፎን ከዓ፣ ኣብ ቴሌፎን ክንዛረብ ከለና ከዓ ካብቲ ብኣካል ንዛረብ ገለ ገለ ለውጥታት ኣሎ ብእንግሊሽ። ንኣብነት ኣብ ብኣካል ንሰብ ዝረኸብካዮ I am ትብሎ፣ I am John፣ I am Simon ትብል። ኣብ ቴሌፎን ግን I am ዘይኮነ this is ኢና ንብል። ፕሮፐር ኣጸዋውዓ this is፣ ንነብስኻስ this is ኢልካ ኢኻ ትጽዋዕ ኣብ ቴሌፎን ክኸውን ከሎ ማለት እዩ። ስለዚ እዝን ገለገለ ካልእ ፖይንት ከዓ ንዕዘብ ኢና። ቀዳመይቲ እንድሕር ንኣብነት let's assume ጆን ኮይኑ ሽምካ፣ this is John speaking። I am John ዘይኮነ this is John፣ this is John speaking ከዓ እቲ ትዛረብ ዘለኻ ንስኻ ጆን ከም ዝኾንካ ዘብርህ ስቴትመንት እዩ ማለት እዩ። ስለዚ ኣብ ቴሌፎን I am ኣይንብልን ኢና፣ this is John speaking፣ this is Simon speaking ኢልና ንነብስና ባዕልና this is ኢልና ነላልያ ማለት እዩ። ካልኣይቲ ፖይንት፣ may I speak to፣ ንኣብነት ንሓደ ጆን ዝበሃል ሰብ ክንዛረቦ ንደሊ ወይ ድማ ንሓደ ማናጀር ናይ ሓንቲ ትካል ክንዛረቦ ንደሊ። May I speak to the manager please? May I speak to the manager please? May I speak to Doctor Simon please? ናብቲ ዝደወልናዮ ትካል ወይ ቦታ፣ ቢዝነስ ኢንግሊሽ ስለ ንርኢ ዘለና ማለት እዩ። ሪሰፕሽኒስት ምስ ተቐበለትና እቲ ዘድለየና ሰብ may I speak to፣ ንመን ሽሙስ ክዛረቦ ዶ ትራንስፈር ጌራ ክትሕልፈና ምእንታን ማለት እዩ። ስለዚ can I speak to ክንብል ንኽእል ኢና። May I speak to the manager please? May I speak to Simon please? May ዝያዳ ፖላይትነስ ኣለዋ እምበር may I speak to፣ can I speak to፣ they are both possible። ሳልሰይቲ ፖይንት፣ I will get back to you as soon as possible. I will get back to you as soon as possible. ብዝተኻእለኒ መጠን ቀልጢፈ ክምለሰካ እየ ማለት እዩ። ዝኾነ ቢዝነስ ኔጎሽዬሽን ክኸውን ይኽእል፣ ዝኾነ ምርድዳእ ድልዮ ነገር ወይ ክትሓስበሉ ዝደለኻ ፖይንት ኣሎ፣ ክምለሰካ እየ ንምባል I will get back to you። ቀልጢፈ ክምለሰካ እየ ንምባል ከዓ as soon as possible ንውስኸላ ማለት እዩ። ስለዚ all in all, I'll get back to you as soon as possible ትኸውን እታ ናትና statement። The next one, can you hold on for a moment, please? Can you hold on? Hold on ሓንሳእ ክትፅበየኒ ዶ ማለት እዩ። A moment ንሓንሳእ ማለት እዩ። Hold on ከዓ ምፅባይ። ስለዚ ዝኾነ ነገር እንድሕር ሓንሳእ ዕድል ክበካ ደሊኻ ብቴሌፎን ሰብ can you hold on for a moment, please ተልካዮ ሓንሳእ ንክፅበየካ ትሓቶ ኣለኻ ማለት እዩ። The last one, I'm afraid he's not available. እንድሕር ዝኾነ ሰብ ደው ኢልና እንድሕር ደየለ ከምዚ እዮም ልክዕ ድሕር ናብ ዝኾነ ሰብ ደው ኢልና እቲ ሰብ ዘየለ ኮይኑ I'm afraid he's not available. I'm afraid ቃል በቃሉ ፈሪሐ ማለት እዩ፣ ግን in this case politeness ዘርኢ እዩ። ይቕሬታ ደኣ እምበር የለን ሰብ እቲ ወይ እውን ንሕና እንድሕር ኮይና ከምኡ ክንብል I'm afraid he is not available. Available ኣሎ የለን ህላውነቱ ደርኢ ማለት እዩ ዝኾነ ነገር። I'm afraid he is not available ተልና ከዓ የለን ወይ ወፂ ኣሎ ንምባል ንጥቀመላ። እንድሕር ንዓና እውን ካልኦት ሰባት ከምኡ ኢሎምና ከዓ እቲ ሰብ እቲ ዝደለናዮ ወፂ ከም ዘሎ ወይ ቢዚ ከም ዘሎ ንርዳእ። He's not available እንድሕር ተባሂልና እንድሕር ንሕና ኮይና ደወልቲ ድማ can I leave a message ክንብል ንኽእል ኢና። Leave ምግዳፍ እዩ፣ message ከዓ መልእኽቲ። ስለዚ can I leave a message እንድሕር ኢለዮ ነቲ ዝተቐበለኒ ወይ ሪሰፕሽኒስት ወይ ካልእ ኣካል መልእኽቲ ደሞ ክገድፍ ማለት እዩ። ሽዑ እታ ተድልየካ መልእኽቲ ትገድፍ እሞ እቲ ሰብ ካብ ስራሕ ድዩ ምስ ወደአ ድዩ ዋላ ምስ ተመልሰ ክሪኣ ይኽእል። ኦኬ፣ ሳልሰይቲ ንሪኣ ኣርእስቲ ሎማዓንቲ ድማ negotiation ማለት እዩ ወይ ድማ decision making። ኣብ ዝርርብ ኣብ ዝኾነ ነገር ኣብ ቢዝነስ ዲል ክትገብር ከለኻ ክትዘራረብ ከለኻ ዘድልዩኻ ሓረጋት ማለት እዩ ወይ decision ክትውስን ከለኻ ዘድልዩኻ ሓረጋት ንተዓዘብ። ቀዳመይቲ what are your thoughts on this? ዝኾነ ነገር ኦፈር ተቕርብ እሞ ወይ ዝኾነ ነገር ዝኾነ ዲል ይህሉ what are your thoughts on this ተኢልና ንሓደ ሰብ thoughts ሓሳብ ማለት እዩ። እንታይ ሓሳብ ኣለካ? What are your thoughts on this? ኣብዚ ርእስቲ እዚ ወይ ኣብዚ ዝበልናዮስ እንታይ ሓሳብ ኣለካ ኢልና ናይ ካልእ ሰብ ሓሳብ ክንሰምዕ እንተደሊና ከምዚ ዓይነት ሕቶ ከነቕርብ ንኽእል ኢና። ካልኣይቲ let's find a solution that works for both sides. Let's find a solution that works for both sides. Side ጎኒ ማለት እዩ። ክልተ ሰባት ክረዳድኡ ከለዉ ቢዝነስ ዲል ድዩ ዝኾነ ዓይነት ኮንቨርሴሽን ከካይዱ ከለዉ let's find a solution. Solution ፍታሕ ማለት እዩ። Okay, that works for both sides ንክልቲኡ ወገናት ዝሰርሕ ወይ ንክልቲኡ ዘይሃሲ ንክልቲኡ ጠቓሚ ዝኾነ ፍታሕ ንድለ። Let's find a solution that works for both sides ክንብል ንኽእል ኢና። ካልእ ምስኣ ትመሳሰል can we reach a compromise? Can we reach፣ reach ክትበፅሕ ከለኻ እዩ። Can we reach a compromise? Compromise ማለት ሰብ ነናቱ ኣይድያ ወይ ነናቱ ዲል ወይ ነናቱ ናምበርስ ሒዙ መፅእ እሞ ንቀራረብ ዝዓይነቱ እዩ። ክቕረበኒ ክቐርበካ ዝዓይነቱ እዩ። ንክልቴና ዘይሃሲ ሓደ ዲል ንግበር ንምባል can we reach a compromise? Compromise ከም ዝበልኩኹም ምቅርራብ ማለት እዩ። ስለዚ ናብ ሓደ ኮምፕሮማይዝ ክንበፅሕ ንኽእል ኢና ኢልካ ምስቲ ናትካ ቢዝነስ ፓርትነር ድዩ ምስቲ ካልኣይካ ድዩ ኣብ መሳርሕትኻ ድዩ ክትረዳዳእ ትኽእል ኢኻ። Next, we will need more time to consider this. We will need more time to consider this. እዚ ማለት ዝኾነ ነገር ክትረዳዳእ ክትሰማማዕ ትፀንሕ እሞ ወይ ናምበርስ ትፅውዕ ትሽየጥ መሸጢ ዋጋ ድዩ ብዘየገድስ we will need more time ድሕር ተጠራጢርካ እሞ ግዜ ሃቡና ቀስ ኢልና ኮንሲደር ክንገብሮ ወይ ክንሓስበሉ ማለት እዩ። ስለዚ we will need more time ዝያዳ ግዜ to consider this. Consider ኣብ ግምት ክንእቱ ክንሓስበሉ ማለት እዩ። ስለዚ we will need more time to consider this ኢልና ከዓ ሓንሳእ ዕድል ወይ ግዜ ክቡና ክንሓቶም ንኽእል ኢና። The next one is እንድሕር ፌር ኢልካ ድሓሰብካዮ ንክልቴናስ ኣይሃስን እዩ ወይ ንዓይ እዚኣ ፅብቕቲ ቁፅሪ ኢልካ ድሓሰብካያ ዘላ that sounds fair to me. That sounds fair to me. ንዓይ ፌር ኮይኑ ይስማዓኒ ኣሎ ወይ ንክልቴና ድሃሲ ናምበር ኣይኮነን እዚ we can make a deal ማለት እዩ። ስለዚ that sounds fair to me ኢልና ከዓ ክንሰማማዓሉ ከም ንኽእል ከነረድኦም ንኽእል ኢና ነቶም መሳርሕትና ድዮም ወይ ዲል ክንገብረሎም ደሊና ዘለዉ ትካላት ድዮም ቢዝነስ whatever it is ማለት እዩ። ስለዚ ቢዝነስ ኢንግሊሽ ኣብ ብዙሕ ቦታታት ኣሎ። ሎማዓንቲ ካብ ኩለን ኣብ ሰለስተ ኢና ርኢና፣ ኣብ ኣኼባ in a meeting፣ on the phone ቴሌፎን ክንዛረብ ከለና፣ plus during negotiation and decision making። ኔጎሽየት ክትገብር ከለኻ ወይ ድማ ትረዳዳእ ከለኻ ወይ ድማ ክትካታዕ ከለኻ ምስ ሰብ ዝኾነ ቢዝነስ ዲል ክትገብር ከለኻ ድማ ከምዚኦም ዓይነት ሓሳባት ብጣዕሚ ሓገዝቲ ስለ ዝኾኑ they can help us during negotiation, on the phone and during the meeting ማለት እዩ። ኣብ ካልእ ቦታታት ድማ ዘድልየና ሓረጋት ስለ ዘሎ ኣብ ኔክስት ቪድዮ ክነምፅኦ ኢና። But for now, that's it. Thank you for watching. Don't forget to subscribe, comment and share.